saperlo. النيتورك أشاكير إنه لو كبرت قطعة التي قرأتها أنا حطت كبرت قطعة التي كنت أنتي استزاركو كنت أنتي استزاركو بزعبا تدرس الحانوم أسرعنا 4 ساعات إرترا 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 دابلة تتصلي لي ኤርትራ ኣሽንኳይ ንወያነ ኣሜሪካ ከማን ከምቲ ዝሓሰበቶ ኣይኮነላን እዩ። ክቡራት ተከታተልቲ፣ ስለምንታይ መንግስቲ ኤርትራ መርገፁ ፅሩይን ንፁሩን እዩ። ፅሩይን ንፁሩን ስለ ዝኾነ ነቀይ ዘብሎ ኣካል ኣብ ዓለም የለን ብጀካ ፈጣሪ። ነዚ እዩ ሕጂ ኣሜሪካ ንኤርትራ ወላ ሓንቲ ክትገብር ዘይኸኣለት ወላ ሓንቲ። ግን በዓል ቴድሮስ ኣድሓኖም በዚ ዝገበሮ ዘረባ ብዙሕ ነቐፌታ እንዳበፅሐ እዩ። እቲ ጉዳይ ናይ ኮቪድ እዩ። እቲ ኣኼባ ግን ነቲ ኣኼባ ገዲፉ ብዛዕባ ወያነ ከመይ ገይሩ ድሕኖ ሓወበይ ተቐቲሉ እንዳበልካ ለለል እንዳበልካ ምብካይ ኣብ ዓለም ተሰሚዑን ተራእዩን ኣይፍለጥን እዩ። ግን በኺት እዮም ኩሉ ሻዕሳቶም ክብሮ ተኸታተልቲ በኺት እዩ። ሰራዊት ኤርትራ የለን፣ ዓቕሚ የበሉን፣ ኣረግቶት እዮም። ንሕና ክንድምስሰብ ንኽኢልና 500 ኪሎ ሜትር ኣቲና ከምዚ ክንገብር ኢና። እዚ ኩሉ በጣጣዕ መጨረሹ ብኸያት ኩሉ በዚ በዚ ልዛዩ ምብካይ ኮይኑ ክብሮ ተኸታተልቲ እዚ ኩሉ ብለሚሊያን ዝቁፀር ህዝቢ መንእሰያው መንእሰይ ተወዲኡ ንሓደ ሓወብኡ ከምዚ ክብል ከሎ ንህዝቢ ትግራይ ክሳብ ክንደይ ንዕቅም ዘሎ እዩ ዘርእየካ። ኣደይ ከምዚ ኮይና ኣደይ በዚ ወፅያ ኣደይ ክንደ ኣደታት ሚታን ኣለዋ ናይ ክንደይ ክንደይ ሓወቦታት መይቶም ኣለ ኣብ ትግራይ። ንዕኦም ግን ዋል ሓንቲ ኣይቆፀረን ቴድሮስ ኣድሓኖም። እቲ ዕላሙ እንታይ እዩ? ከመይ ገይሩ ሽም ኤርትራ ይጠፍ እዩ። ምክንያቱም ቴድሮስ ኣብ ኤርትራ ቴድሮስ ኣድሓኖም ኣብ ኤርትራ ሊስትሮ ነይሩ። እዚ በቃ ሕርቃን ኣለዎ፣ ሕርቃን ሕርቃን ኣለዎ። ንምንታይ ንኤርትራ ትሕትና ክንገብሮም ኣለና? ኤርትራዊ ብምንም ተኣምር ትሕቲ ወያነ ክህሉ ክኸውን ኣይክእልን እዩ። ትሕቲ ማን እውን ክኸውን ኣይክእልን እዩ። ኣብዚ ከዶ ቦታ ኮሪዑ ዝነበር ህዝቢ ኣብዚ ከዶ ቦታ ኮሪዑ ዝነበር ህዝቢ ነዚ ህዝቢ እሳቶም ክነንብርክ ኸኢና ዝብሎ በዓላቶም እዮም ዝንብርከኹ። በዓላቶም ተንበርኪኾም ሕጂ ተጠሊዖም ስልጣንና ክንገድፍ ኢና ዕጥቅና ክንፈትሕ ኢና ዝበሉ ወያነ እምበረ ሰራዊት ኤርትራ ኣይኮነን እዩ። ስለዚ እዚ በኻይ ቴድሮስ እቲ ቀደም ኣብ ሊስትሮ ኣብ ኤርትራ ከሎ ሊስትሮ ስለ ዝነበረ ብኡ ሕርቃን ኣለዎ። ክቡራት ተኸታተልቲ ብኡ ሕርቃን ኣለዎ፣ ሕርቃን ጓህ ኣለዎ። ስለዚ እንታይ ክንገብር ዕድሉ ኮይኑ እዩ። ክቡራት ተኸታተልቲ ሊስትሮ ክኸውን ዕድሉ ስለ ዝኾነ እንታይ ክግበር እንታይ ክግበር ካልእ ዝግበር ነገር የለን። ዕድሉ ዕድሉ ኮይኑ ማለት እዩ። እዚ ዕድሉ ተወብቱ ድማ ከማረር እንተዳ ኮይኑ ድማ ንፈጣሪ እዩ ና ንብል ጥራሕ መሕፈርቲ እዮም ዘሕፍሩ እዮም። ክቡራት ተኸታተልቲ ኣብ ሙሉእ ዓለም ኣኪብካ እንዳበኽኻ ሓገዙኒ ርዱኒ እንዳበልካ ርኢና ሰሚዕን ናይ ንፈልጥ ኢና። ከምዚ ዓይነት ብጀካ ወያነ ካልእ ዝገብሮ ሰብ የለን። ከምዚ ዓይነት ስራሕ ብጀካ ወያነ ካልእ ዝገብር ሰብ ኣሎ ኢለ ኣይኣምንን ያነ። ምክንያቱም ሰብ እቲ ዘፀብቀሉን ዘኽፈኣሉን ይፈልጥ እዩ። በዓል ቴድሮስ ግን እቲ ውሽጦም ዘሎ ሕማቅ ታሽሙ ንኤርትራውያን ሕጂ የውፅዎ ኣለዎ። ግን ወላ ሓንቲ ዝበፅሖ ቦታ የለን ብኸይቲ ስለ ዝኾኑ ማለት እዩ። ሕራይ ክብራት ተኸታተልቲ ናብቲ ዋና ዋና ዜናታትና ክንከይድ ኢና።
እቲ ናይ መጀመርያ ዜና ዝኸውን ወያነ ናይ ፖለቲካ እስረኛ እናፈትሐ ምዃኑ ተሰሚዑ ኣሎ። ወያነ ብመቐለ ከባቢን ኣሲሮም ዝነበሩ ናይ ፖለቲካ እስረኛታት እናለቐቐ ሕራይ ኔትወርክ ኣሸጊሩን ኣሎ። ወያነ ብመቐለ ከባቢን ዓሲሮም ዝነበረ ናይ ፖለቲካ እስረኛታት እናፈትሐ ምዃኑ ተፈሊጡ ኣሎ። ካብቶም ዝተፈትሑ እስረኛታት መንጎ ብመንግስቲ ነቲ ክልል ብዝቆመ በቲ እዋን ብዝተመሰረተ ግዜያዊ ኣመሓዳድራ ክሰርሑ ዝነበሩ ኣመራርሓ ጋዜጠኛታትን ንወያነ ዝቃወሙ ዝነበሩ ውልቀ ሰባትን ፈትሑ ኣሎ። ወያነ ኣብቲ ናይ ግዜያዊ መንግስቲ ተቋቂሙ ዘሎ ዝነበረ ኣብቲ ዘመሓዳድሩ ዝነበሩ ሰባት ዝመርሑ ዝነበሩ ሰባት ኣሲርዎም ዝነበረ ሕጂ ፈትሖም ኣሎ። ናይዚኦም ፖለቲከኛ እስረኛታት ካብ ብልፅግና ፓርቲ ርክብ ኣለኩም ብዝብል እዩ ብባንዳነት ተፈሪጆም ዝነበሩ ወያነ ሓድሽ ብዘቀረቦ ናይ ወንጀል ምቅፃዕቲ ሕጊ ተፈሪድሎም ዝነበሩ እዮም። ካብዞም ምስራት ስለተፈትሑ ሰባት በዓል መን ከም ዝኾኑ ብሓበሬታ ክግለፅ እዩ፣ ግን ብድፍኑ እዚኣቶም እዮም ዘለዉ። እቲ ካልእ ዜና ኒዘርላንድ ኣብ ዝመፅእ ትውልዲ ኔትወርክ ዝደሊ ዘለኹ ክቡራት ተከታተልቲ ኔትወርክ ካልእ እንደልዮ ኸዮ ዘለኹ ኣማራፂ ኒዘርላንድ ኣብ ዝመፅእ ትውልዲ ናይ ስጃይራ ምትካኽ ሕጊ ኣፅዲቓ ኣላ። እዚ ሕጊ ኣብ ኤርትራ እንተዝኾውን ፅቡቅ እዩ። ምክንያቱም ኣብ ኤርትራ ብዙሕ ሰብ ስጃራ ይጥቀመሉ እሞ ሲጋራ እንተዝክልከል ፅቡቅ እዩ። ኣብ ኣዲስ ኣበባ ዝገርመኩም ሓደ ካብ 100 እዩ ስጃራ ዘትክኽ ተኸልኪሉ እዩ። ዳሕራይ ግን እቲ ሰብ በቃ ንስጃራ ገዲፉ። ኣብ ኤርትራ ግን ካብ 60% ንላዕሊ ስጃራ ይትክኽ እዮም። ስለዚ ስጃራ ፅቡቅ ኣይኮነን እዩ፣ ይጎዲ እዩ። ኒዘርላንድ ካብ ዝመፅእ ዓመት ጀሚሩ ዝኾነ ሰብ ናይ ስጃራ ምህርትን ከሸይጥን ዝእግድ ሕጊ ኣፅዲቓላ። ናይቲ ሃገር ፓርላማ ብዘፅድቆ ሕጊ መሰረት ካብ ፈረንጂ ካብ ጥር 1/2009 ንድንዮ ዝተወለዱ ናይ ሃገር ዜጋታት ናይ ትንባኮ ምህርቲ ምግዛእን ኣይክእሉን እዮም ተባሂሉ ሎ። ብቀፃሊ እቲ ትንባሆ ምግዛእ ዝኽእል ሰብ ቁፅሪ ሕጉን እንዳተመሓየሸ ናይ ምቅናስ ስራሕ ከም ዝገብር ናይ ዘ ጋርድያን ሓበሬታ ይሕብር። እዚ ፅቡቅ እዩ፣ እዚ ፅቡቅ እዩ። እቲ ካልእ ቀዳማይ ሚኒስትር ኣብይ ኣሕመድ ብዋሽንግተን ዲሲ ካብ ዝነብሩ ኢትዮጵያን ኮሚኒቲ ኣባላት ተመያይጡ ኣሎ። ብኣሜሪካ እናተካየደ ብዝርከብ ናይ ኣሜሪካ ኣፍሪካ ጉባኤ እናተሳተፈ ዝርከብ ቀዳማይ ሚኒስትር ኣብይ ኣሕመድ ብዋሽንግተን ዲሲ ካብ ዝርከቡ ናይ ኢትዮጵያ ኮሚኒቲ ኣባል ተመያይጡ ኣሎ። ቀዳማይ ሚኒስትር ምስ ኢትዮጵያ ትውልደ ኢትዮጵያውያን ብእዋናዊ ሃገራዊ ጉዳይ ዙርያ ምይይጥ ገይሩ ኣሎ። ካብዚ ብዝሓለፈ ዲያስፖራ ወሲኹ ኩሉ ኢትዮጵያዊ ዝለዓሎም ነገር እዞም ሽግር ንምፍታሕ መንግስቲ ብዝሓለፈ 4 ዓመታት ናይ ፖለቲካ ኢኮኖሚያዊ ሕጊ ሪፎርም ምክንዋንን ዝገለፀ ቀዳማይ ሚኒስትር ሕጂ እናጋጠመ ዘሎ ሽግር ብዘላቂ ንምፍታሕ ትኩረት ሂቡ ይሰርሕ ከም ዘሎ ሓቢሩ ሎ። ዲያስፖራ እናገበረ ዘሎ ሃገሩ ናይ ምሕጋዝ ፃዕሪ ኣጠናኪሩ ክቅፅል ቀዳማይ ሚኒስትር ዶክተር ኣብይ ኣሕመድ ገሊጹ ኣሎ። እቲ ካልእ ናይ ክፉእ መዓልቲ ፈታዊት ዝኾነት ቻይና ብኢትዮጵያ ናይ ቻይና ህዝባዊት ሪፐብሊክ ኣምባሳደር ክቡር ኣምባሳደር ዣኦ ዚያዎ ከምኡ ንልኡክ ጉጅልኡ ኣብ ኣፋር ክልል ሰመራ ኣትዮም ኣለው።
ኣምባሳደርን ናይቲ ልኡኽ ጉጅለን ሰመራ ሱልጣን ዓሊ ሚራሕ ኤርፖርት ክበፅሕ ከሎ ክቡር ፕሬዚዳንት ሓጂ ኣወል ኣርብዓ ደማቕ ኣቀባብላ ገይሮም ለሎ። ክቡር ቀዳማይ ሚኒስትር ናይ ፃዕዳ ቤተ መንግስት ብዲፕሎማሲ ኢድ ከውህብ ከሎ ፕሬዚዳንት ሓጂ ኣወል ኣርብዓ ብሃገር ውሽጢ ናይ ዝተዛዕበየ ናይ ሃገር ቻይና ኣምባሳደር ብምብያጥ ናይ ዲፕሎማሲ ስራሕ ይሰርሕ እዩ ዘሎ። ዓብይ ቤተ ስዕር በዚ ድማ ካልእ ናይ ዲፕሎማሲ ስራሕ ይስራሕ ብሎ ማለት እዩ። እቲ ካልእ ቀዳማይ ሚኒስትር ዶክተር ኣብይ ኣሕመድ ብኣሜሪካ ዝነበሮ ፃኒት ብስኪዒት ኣጠናቂቁ ሎሚ መዓልቲ ናብ ኣዲስ ኣበባ ኣቕኒዑ ኣሎ። ፅባሕ ኣዲስ ኣበባ ክኣትዩ ማለት እዩ። እቲ ካልእ ኣምባሳደር ሄኖክ ተፈራ ናይ ስራሕ ግዚኡ ኣጠናቂቁ ኣሎ። ብፈረንሳይ፣ ስፔን፣ ፖርቱጋል፣ ሞናኮ ከምኡውን ዩኔስኮ ናይ ኢትዮጵያ ኣምባሳደር ሄኖክ ተፈራ ናይ ስራሕ ግዚኡ ኣጠናቂቁ ከም ዘጠናቀቀ ኣፍሊጡ ኣሎ። ኣምባሳደር ሄኖክ ብዝተረጋገፀ ናይ ማሕበራዊ ትስስር ገጹ ብዝፈኖ ፅሑፍ ብፈረንሳይ፣ ስፔን፣ ፖርቱጋል፣ ሞናኮን ዩኔስኮ ብኣምባሳደርነት ሃገሩ ዘገልገለ ናይ ስራሕ ግዚኡ ምጥነቃቁ ገሊጹ ኣሎ። ናይ ኢትዮጵያ ብወፃኢ ሃገር ካብቶም ዝበከሎ ዝበለፀ እቲ ዓብይ ነገር ከም ዘየለን ዝገለፀ ኣምባሳደር ሄኖክ ቀዳማይ ሚኒስትር ዶክተር ኣብይ ኣሕመድ ሃገሩ ናይ ምግልጋል ዕድል ስለ ኣመቻቸወሉ ምስጋና ኣቅሪቡሎ። ብተወሳኺ ናይ ወፃኢ ጉዳይ ሚኒስትር ፓሪስ ዝርከብ ናይ ኢትዮጵያ ኤምባሲን ማሕበረሰብን ከመስግን ኢሉ ኣሎ። እቲ ካልእ ክቡራት ተከታተልቲ፣ ብጣዕሚ እዚ እቲ ስእሊ ከሪአኩም እየ። ብዋይት ሃውስ ናይ ድራር ግብዣ ተገይሩ። ኣብቲ ግብዣ ዝተሰኣለ ስእሊ እዩ። እቲ ስእሊ ክቡራት ተከታተልቲ ርእይዎ ሞ እስከ ርእይዎ። እዚ ስእሊስ እንታይ ይዛረብ? እንታይ ይዛረብ? እዚ ስእሊ ኩሉ ነገር እዩ ዝዛረብ። ኣሜሪካ ንኢትዮጵያ ከም ትሕግዝ ወያነ ኣሜሪካ ኣሎ በሎ ይብል ነይሩ። ሕጂስ ምን ክብል ምን ኣሎ ክብል ምን ኣሎ በሎ። ኣብ ውግእ ባድመ ኣምሓራ ኣሎ በሎ ኦሮሞ ኣሎ በሎ ነይሩ። ሕጂ ድማ እንታይ እያ ምዕራባውያን ኣሎ በሎ ኣሜሪካ ኣሎ በሎ እዩ ነይሩ። ሕጂስ እንታይ ክብሉ ከም ዝኾነ እንድ ብጣዕሚ እያ እዛ ስእሊ ምስ ረኣ ኳስ ብጣዕሚ ተሓጒሰ። እቲ ካልእ ቀዳማይ ሚኒስትር ዶክተር ኣብይ ኣሕመድ ምሸት ምስ ፕሬዚዳንት ባይደን ብዝቀረቦ ናይ ድራር ግብዣ ንምርኻብ ምስ ቀዳማይት እመቤት ዝናሽ ታየች ናብ ዋይት ሃውስ ክኸዱ ከሎ ናይ ኣሜሪካ ክብሪ ዘበኛ ዝገበሩሉ ኣቀባብላ ክብሮት ኣታተልቲ ብጣዕሚ ደስ ዝብል እዩ ረእይዎ። ነዚ ምስል እቲ ጉዳይ ክብረ ተከታተልቲ እቲ ናይ ዲፕሎማሲ ስራሕ ዛዚሞ ሕጂ ናብ ሃገሩ እንዳተመለሰ እዩ። ዕውት ዝኾነ ናይ ዲፕሎማሲ ስራሕ እዩ። እቲ ካልእ እዚአን ስእልታት ክብረ ተከታተልቲ ረእዮም ከመይ ገይሮም ኣቀባብላ ከመይ ገይሮም ኣከባቢሮም ከም ዝሓዝቦ ረእዮም። ብጣዕሚ ዘገርም እዩ፣ ብጣዕሚ ዘገርም እዩ። እቲ ካልእ ሚኒስትር በቲ ክልል ብዝቕፅል ሓሙሽተ ኣዋርሕ ትምህርቲ ከም ዝጅምር ገሊጹ ኣሎ።
بتجراي كلل نخلت عمتات إذا أكل تقارير زنبرة ناي ممار مستمر خيري بزقص الحمش تورحي مولو لمولو ناي مجمار نمجمار إنها تسرع مقانو ناي تمرت منيستر فليت الله بتمرت منيستر ناي تمرت مسترات المعات ناقل قلوث ديسك حلافي داويت عزنو تقينات استغايد له كبابيتات ناي تمرت مقرات شكر ولا انت ترايون بتقرا كل الدماء نزح على فوق التعاملات تمرته توارث مثل مسمحو قلت له بزنا برا تخوينات مغنيات ناي تمرت مواقر وسيكا ناي فرس ناي زفرسو بمخانم تحاوريتا يقلت ولا انت خوينان كابت زفرسو زسرحو اكالات بمتقام ناي بتمرت سرعه نمجمال زغل تكبارات نمكنوان وطينو ونداع سرحة خمس غونة أفلي طولو اتخالت لابد السمون بالصفحات استخصتها تسعال سعال مثل حمام مخنات ناي كوفيد عصرت تشعاتة مخانو ناي مخان عدل كم زلو تحابيرو له أبز سومن أبو دي سابا وسيكا بستفل على نهاية هاجر كبابتات قنفع مثالي ناي حمام ملكت بسفح مخصاته نزي ناي متنفس أكل زيتك قنفع مثالي ناي حمام مخنات بكوفيد عصر تشعاته ناي مخان عدلو عبي مخانو ناي إثيوبيا انستيتوت تعنا أفريت الله سلازي عاوز صومن كوربتي ساعات بزي حني رامو وسا نعات مسلي عزب له تزينة زي أميا زخوان أخوينو قن عجونا بزعبا تدرس على حانو عايز أقوكم كورات قتلت يعني تزاري بس هيتس أرجوكم تدرس على حنوم حجون يعقرقر له سنيت ينيو تسأل ليو بإرتاع تليخ فيو كتس إرتاع خديك كس إرتاع كخيد إرتاع بزعبا كوفيد خزاري بيلو أكيبوس بزعبا إرتاع زارب تسأل لي كرات بطاطا مكناتو اي تسبيون زي بفصم ويانا زي تسبيتو اي تسبيتو انا مكناتو سراويت ايرترا نزب ايرترا سراويت راح يكون نزب ايرترا رمي سنين تحج حم تنقرا بزي خون وانا بسين هنا يلوم برئيستم عم تعمامنات ودي امي يمنيرو كن هندبت مسيو تبو أبلو أنت أمسيرو وزيو الزخور لا تحت مريد زحابته عزوارات حيزو عزريلو 4 عامت 5 عامت سراويت إرترا حنت تتقيد هاي قزيني سالة ويانا سالة قلصمو بقلصمو ما نزازي عيوخيدو حجي ندقنا تحب ويانا ندقنا تحب تحدي ساخن بحدش وقع تقبر تحدي دا مسيا انت رأيت اويش عشر تحمش تم قلت انت كان حقوق تسرف حقوق رمس مسابلة خلاص ودي ايه يا اخلني سلام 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 ناي سلام ابو غينو اتقفت هي سلت انا كلق غير ترح سراويتي ارتراوز قلنا لك لما انا هجي ترتاز هكروا مچم حماق سسرح حماق زقبر كل ليش عتس علي إذا فلوتي كله هاي مانو تهتس أحيفين سلازي إزبي إيرتران من قصي إيرتران إزبي إيتوبيان من قصي إيتوبيان حماق حسيبه ما يفلتوني حماق سريح ما يفلتوني بچه كاوي يعني إزي كاوي يعني اللي على الزهلو ناي بوليتيكانيا تقراي بمول أم حاليو حجي بز حجي حدش ولدو تماهيرو يو بسلام من باريس دلي سلازي حدش ولدو من الوش توم ابتقابي زلو زوتات
ጽቡቅ ገይሮም ከናብርዎ ዝኽእል ተኽእሎ ኣሎ ማለት እዩ። ግን እዚኦም ናይ ወያነ መራሕቲ ዝነበሩ በዓል ቴድሮስ ሊስትሮ እቶም ካልኦት ኤርትራ ዝነበሩ ገሊኦም ኤርትራውያን እዮም ገሊኦም ኣምሓር እዮም ናይ ወያነ መራሕቲ ሕጂ እቲ ዝኾነ ነገር ፍፁም ክኣምንዎ ክቕበሉ ኣይደልዩን እዮም። ሕጂስ ኣብ ዓብዪ ኣኼባ ሓወበይ መትኒ ወዲ ሓወበይ መት ሓምሳ ዝኾኑ ተቐትዩ ዋል ሓንቲ ኤቪደንስ የብሉን እዩ ዋል ሓንቲ ኣበይ ተቐቲሎም ሰዓት ክንደይ ተቐቲሎም እንታይ መን ቀቲሎም ዝዛረቦ ነገር የለን። በቃ ተፀሊሉ ቴድሮስ ሓደ ሓኖ ብግፀኛ ነ ዝዛረብ ተፀሊሉ እዩ ሕክምና ይድልዩ ሕክምና ይድልዩ እሳቶም ንህዝቢ ኤርትራን መንግስቲ ኤርትራን ደርቢና እዮም በቃዲ ሕጂ ሰብ ኣይኮኑን እዮም ኢሎም ሓሲቦም ነይሮም። ንቅድሚና ክንሪኢ ኢና ኩሉ ውፅኢት ሕጂ ኩሉ ኣብ ግዛት ኣብ ትግራይ ዝደወልኩም ሰብ ደውሉ ሓዘን እዩ ዘሎ ኣብ ኩሉ ገዛ ብሰንኪ ወያነ ብሰንኪ ወያነ ኣፅሚቱ ኣፅሚቱ መጨረሻ ሞት ናባቶም ምስ ቀረበት ኢዶም ሂቦም ኢዶም ሂቦም ሞት ስለ ዘየድሉ ማለት እዩ ንደቂ ድኻ ግን ለካ ኣኺሞ ለካ ኣኺሞ በቃ ልክዕ ሞት ናባቶም ክትመፅእ ከላ ኖ ይኣኽለና ሰላም እዩ ዝሕሸና ኢሉ እቲ ዘሕዝነካ ግን እቲ ደቂ ድኻ ብዘይ ሓደ ውፅኢት ብዘይ ዕላማ ብዘይ ሓደ ነገር ጠፊዮም ብወያነ ብወያነ ወያነ እንታይ ዘይገብሮ ወያነስ እንታይ ዘይገብር ክብራ ተከታተልቲ እንታይ ግን ኩላ ናይ ኢዳ ረኪቡዋ እዩ ኩላ ከምዚኣ ቆፂራ ይረኪቡዋ ቆሎ ከምዚ ቆፂሩ ተረኪቡዋ እዩ። ዕድመን ጥዕና ንሂያበና ሕጂውን ክንርኢና ሕጂውን ክንርኢና ወያነ ከምዚ ትገላበጣላ ሕጂ ኣሜሪካ ነይራ ኣሜሪካ ኣለዎ ኣሎ ነይሩ ሕጂ ኣሜሪካ የለን ብሰብ ኩሉ ሻዕ ኣሜሪካ ወይ ሰዲ ክህልዎ ካሎ ወይ ሓይሊ ክህልዎ ካሎ ወይ መትከል ክህልዎ ካሎ ከዳም እንተደ ኮንካ መላ ገፅ እያ ትገብረካ መላ ገፅ ከም ወያነ ረእዮ ትላ ገፅ ሉ ማለት ካላ እዚኦም ኤክስፓይረም ድርብዎም ኢልዎም ሕጂ ክንርኢና ዝ ክብረ ተ ኣያቢ ኣብይኮ ኣለ ይሰርሕ ኮይሩ ምስ ኣቦኡ ኢሳያስ እንዳተማኸሩ እንታይ ክንገብር ከመይ እንዳበሉ ሕጂ ረማዕ እስከ ኣስመራ ክንዕድሞ ኢና ኣብይ ኣስመራ ሸነን ክብል እዩ ኣብቲ ፅርግያ ኣብ ፅርግያ ኣስመራ ወዲ ፈወርቅን ኣብይን ሸነን እንዳበሉ ክኸዱ እዮም። እቲ ሽዑ ድማ እንታይ ክብሉ ነ ንምንታይ ከድካ ክንሪኢ ኢና እስከ ዕድመ እንተዳ ይቡና ብዙሕ ክንሪኢ ኢና። ክቡራት ተከታተልቲ እቲ ዘሎ ፕሮግራም እዚ ምስ ክቡራት ኢትዮጵያን ኣሕዋትና እቲ ዜና ብኣምሓርኛ ክነቅርበሎም ኢና። ምሳኹም ወዲኢልኹ ሰላም ሕደሩ ፅቡሕ ብሰላም ይረክበና። የተከበራችሁ ወንድምቶች ኢትዮጵያውያን እንዴት አመሻችሁ? የመጀመሪያው ዜና የሚሆነው ወያኔ የፖለቲካ እስረኞችን እየለቀቀ መሆኑ ተሰምቷል። ወያኔ በመቀሌ አካባቢ አስሯቸው የነበሩ የፖለቲካ እስረኞች እየለቀቀ መሆኑ ታውቋል። ከተፈቱት እስረኞች መካከል መንግስት ክልሉን በተቆጣጠረበት ወቅት በተመሰረተው የጊዜያዊ አስተዳደር ሲያገለግሉ የነበሩ አመራሮች፣ ጋዜጠኞች፣ ወያኔ የሚቃወሙ ግለሰቦች ይገኙበታል። የፖለቲካ እስረኞች በብልጽግና ፓርቲ ጋር ግንኙነት አላቸው በሚል ባንዳነት ተፈርጀው የነበሩ የወያኔ አዲስ ባዘጋጀው የወንጀል መቀጫ ሕግ ተፈርዶባቸው የነበሩ ናቸው። ከእስር ስለተፈቱ ሰዎች እነማን ናቸው የሚለውን በመረጃ ላይ አልተገለጸም። በዚሁ አጭር ጊዜ ውስጥ የሚገለጽበት እድል አለ። የተከበራ ተከታታዮች፣ በተረፈ ወያኔ አሁን
ጨንቆታልና የሚሰራውን አቅም። ሌላው ኒዘርላንድ ነው። መጪው ትውልድ ሲጋራ ከማጨስ የሚታደግ ሕግ አጸደቀች። ኔዘርላንድ ከመጪው ዓመት ጀምሮ በማንኛውም ሰው የትንባሆ ምርቶች እንዳይጠቀም የሚያግድ ሕግ አጽድቃለች። የሀገሪቱ ፓርላማ ባጸደቀው ህግ መሰረት ከፈረንጆች ከጥር 1 ቀን 2009 ወዲህ የተወለዱ የሀገሪቱ ዜጎች የትንባሆ ምርት መግዛት አይችሉም ተብሏል። በቀጣይ ትንባሆ መግዛት የሚችሉ ሰዎች ቁጥር ህጉን እያሻሻለ የመቀነስ ስራ እንደሚሰራ የዘ ጋርዲያን ዘገባ ያመለክታል። ለምሳሌ በፈረንጆች 2050 ሲጃራ ማጨስ የሚፈቀድላቸው ሰዎች እድሜያቸው ከ40 ዓመት በላይ የሆኑ ብቻ ይሆናሉና ነው የተባለው። አዲሱ ህግ ለሀገሪቱ ፓርላማ ያቀረበው የሀገሪቱ የጤና ሚኒስትር አይሻ ቪራን ናቸው። ይሄ መልካም ነው፣ በጣም ደስ የሚል ህግ ነው። ሌላው ጠቅላይ ሚኒስትር ዶክተር አብይ አህመድ በዋሽንግተን ዲሲ ከሚኖሩ የኢትዮጵያ ኮሚኒቲ አባላት ጋር ተወያይተዋል። በአሜሪካ እየተካሄደ በሚገኘው የአፍሪካ አሜሪካ ጉባኤ ላይ እየተሳተፈ የሚገኘው ጠቅላይ ሚኒስትር አብይ አህመድ በዋሽንግተን ዲሲ ከሚገኙ ኢትዮጵያውያን ኮሚኒቲ አባላት ጋር ተወያይቷል። ጠቅላይ ሚኒስትር ከኢትዮጵያ እና ትውልደ ኢትዮጵያውያን ጋር በወቅታዊ ሀገራዊ ጉዳዮች ዙሪያ ነው ውይይቱን ያደረገው። ከዚህ በፊት ዲያስፖራ ጨምሮ ሁሉም ኢትዮጵያውያን ያነሷቸው የነበረው ችግሮች ለመፍታት መንግስት ባለፈው 4 ዓመት የፖለቲካ ኢኮኖሚያዊ እና ህግ ሪፎርሞችን ማከናወን የገለጸው ጠቅላይ ሚኒስትር አሁን እያጋጠመው ያሉ ችግሮች በዘላቂ ለመፍታት ትኩረት ተሰጥቶ እየተሰራ ነው ተብሏል። ዲያስፖራው እያደረገ ያለውን ሀገሩን የማገዝ ጥረት አጠናክሮ እንዲቀጥል ጠቅላይ ሚኒስትር አብይ አህመድ ማሳሰቢያ ሰጥተዋል። ሌላው የክፉ ቀን ወዳጃችን ቻይና በኢትዮጵያ የቻይና ህዝባዊ ሪፐብሊክ አምባሳደር ክቡር አምባሳደር ዣኦ ዩዋን እና ልዑኩ ቡድን በአፋር ክልል ሰመራ ገብተዋል። አምባሳደሩ ልዑካኑ ቡድን ሰመራ ሱልጣን አሊሚራ ኤርፖርት ሲደርሱ ክቡር ፕሬዚዳንት ሀጅ አወል አርባ ደማቅ አቀባበል አድርገውላቸዋል። ያው ክቡር ጠቅላይ ሚኒስትር ነጭ ቤተ መንግስት በዲፕሎማሲ እጅ ሲያሰጡ ክቡር ፕሬዚዳንት ሀጅ አወል አርባ ደግሞ በሀገራችን ውስጥ የታላቀው ሀገር የቻይና አምባሳደር ጋር በመወያየት ዲፕሎማሲ ስራ ወጥረው ይዘዋል። ይሄ መልካም ነው፣ በዚህም በዛ መልካም ነው። ሌላው ጠቅላይ ሚኒስትር ዶክተር አብይ አህመድ በአሜሪካ የነበራቸውን ቆይታ በስኬት አጠናቀው በዛሬው ዕለት ወደ አዲስ አበባ አቅንተዋል። ነገ አብይ ይገባል ከትልቅ ድል ጋር። ሌላው አምባሳደር ሄኖክ ተፈራ የስራ ጊዜ አበቃ። በፈረንሳይ፣ ስፔን፣ ፖርቹጋል፣ ሞናኮ እንዲሁም ዩኔስኮ የኢትዮጵያ አምባሳደር ሄኖክ ተፈራ የስራ ጊዜያቸውን እንዳጠናቀቁ አሳውቀዋል። አምባሳደር ሄኖክ በተረጋገጠ የማህበራዊ ትስስር ገጻቸው ላይ በአሰራጨው ጽሁፍ በፈረንሳይ፣ ስፔን፣ ፖርቹጋል፣ ሞናኮ እና ዩኔስኮ አምባሳደርነት ሀገራቸውን ያገለገሉት የስራ ጊዜ ማብቃቱን ገልጸዋል። ኢትዮጵያ በውጭ ሀገር ከወከለው የበለጠ ትልቅ ነገር እንደሌለ የገለጹት አምባሳደር ሄኖክ ጠቅላይ ሚኒስትር ዶክተር አብይ አህመድ ሀገራቸውን የማገልገል እድል ስለተመቻቸላቸው ምስጋናቸውን አቅርበዋል። በተጨማሪ የውጭ ጉዳይ ሚኒስትር ፓሪስ የሚገኘው የኢትዮጵያ አምባሳደርና ማህበረሰብ አመስግነዋል። ስለ ብልጽግና ለኢትዮጵያ ተመኝተዋል። ሌላው በዋይት ሀውስ እራት ምሽት ላይ አብይ ከባለቤታቸው ጋር እና የአሜሪካው ፕሬዚዳንት ጆ ባይደን ከባለቤታቸው ጋር የተነሱት ፎቶግራፍ ምን ያህል ገላጭ እንደሆነ እዩት። የተከበራችሁ ተከታታዮች ምን ያህል ገላጭ እንደሆነ እጅግ በጣም ያስደሰተኝ ፎቶግራፍ ቢኖር ይሄ ነው። ሌላው እንዴት አይነት አቀባበል እንደተደረገለት ለአብይ 22 20 doors 20 pop
dream of that. Oh. Pretty close. Pretty shut. إيوت كل جزء وندكون كله من يا كبرة كل جزء وندكون كله من يا كبرة ليلو منيسترو بكرلو بميكات لو أمست ورات تمرت دمي جمر جلسة بتجري كل الأولى تعمت على تقارض هنا برو يممار ماستمر هيدت بكتاي أمست ورات ملو لملو ماست جمر يتسرع مونون يتمرت منيستر أستاوكوار بتمرت منيستر يتمرت مسارة المات أقل بلو ديستريكت على في داوي تعزنا تورنتو يتكهد باتشوا كاريوش يتمرت مقارط مقارط شجروش بيتاعيم بتجري كلل دمو لالفتولة تمتات تمرت قارط مقويتون قلصان بنبروت أورنات مكنات يتمرت مقارط شمر يفرسة مهون مرجاو شون إنكون لما اللعوات أشجاري هنيتا مفترونم تناقروال هنام كهزار فوغر يميمرو أكالات بمتاكم يتمر تسرا لماس جمر يمياسجل تقباراتين لما كانون كدوچن ميازاچونا بمي قطروت عمست ورات مولو بمولو بكلولو تمرت لماس جمر زيجي جيت يدرغة هنون تناقرال بكلولو يتمر تبيرو جمر يفرسو موناچون يسف حايل يما دراجت يفرسة تمرت بيتوچن يمت أجن جبعات يما موالات تقبارات عندمي كان أول مجلسه تزكوال بتورونة المكنات يود موت إن أسات يميد الدسات يميد الرجلاتو بملجت بمرجع بمرجعو لممار ما استمر متشو يدرجال بلوال إيه ملكمنا هي كسمونه بصفات يتكسته قنفان مساي يبشتا ملكت كوفيد 19 يمهون الدلو كفتن يعني وتبلوان كسمونه عدي سهباج أمرو بتلا أيو ياغري توقعيوش قنفان مساي يبشتا ملكت بتصفا بمكستون بصفات مكستون مكستون النا ينم يمتن في الشاكل يمياتكا غنفان مسا يبشتا ملكت كوفيد 19 يمهون دولو كفتن يمهون يتوبيا عبرت سبتنا انستيتوت أستاوكار غنفان مسل يبشتا ملكت هلو كوفيد 19 نمالت باي تشالم كقرب غزية ودي بأغريتو كوفيد 19 سرجت يجمرا ممتاتو يبشتا ملكت كوفيد 19 يمهون دولو كفتن يسلونا عبرت سبوت انكاقين ديادر اتري كاربوال በተለይ ባለፈው አምስት ተከታታይ ሳምንታት በኢትዮጵያ የኮቪድ-19 ስርጭት የመጨረሻው አዝማሚያ ማሳያ ሲሆን በከአንድ አመት በታች ወርዶ የነበረውን ከአንድ በመቶ በታች ወርዶ የነበረውን ምጣኔ አሁን ላይ ግን ወደ 4.5 በመቶ ማሻቀቡን ተናግሯል። ለአምነት ባለፈው 7 ቀናት ላይ 11920 ሰዎች መርማራት አድርጎ 662ቱ ላይ ኮቪድ-19 መገኘቱ የተገኘው ሲሆን ህብረተሰቡ ከመያዝ በፊት ለመከላከል የሚያስችለውን ዘዴዎች መጠቀምና ምልክቱን ሲታይም ፈጥኖ መመርመር እንደሚገባው ተጠቁሟል። ያሉት እነዚህ ናቸው። የተከበራችሁ ተከታታዮች ስለተከታተላችሁ እጅግ በጣም አድርጌ አመሰግናለሁ። ሰላም እደሩ ነገ በሰላም ያገናኘን ቻው ቻው።